ኣብ ዝኾነ ዕላል ወይ ክትዕ ንሓደ ሰብ ሓሳብካ ክተእምኖ ክትደሊ ከለኻ እንታይ ኢኻ ትገብር? ዝበለጹ ቃላት ክትመርጽ ትውዕል ወይስ ዝተበላሓተ መደረ ንምድላው ትጭነቕ? ሓደ ነገር ክነግረካ፣ እዚ እቲ ዝዓበየ ጌጋ እዩ። መብዛሕትና ምዝራብ ጥራይ ከም እንኮ መሳርሒ ንጥቀም። ሎሚ ካብ ዕዉታት መራሕቲ ዝተምሃርክዎ ሓደ ዓብዪ ሓቂ ክነግረካ። ንሱ ድማ ብሉጽ ናይ ምዝራብ ክእለቶም ዘይኮነስ ናይ ምስማዕ ክእለቶም እዩ። እዚ ድማ ንጡፍ ምስማዕ ይበሃል። ንዝኾነ ሰብ ክትጸልወሉ፣ ኣእምሮኡ ክተንብብን ልቡ ክትሰርቕን እትኽእለሉ ፍሉይ ጥበብ እዩ። እዚ ቪድዮ እዚ ምስ ተወድአ፣ ኣብ ስራሕካ ተሰማዕነትካ ክተዕቢ፣ ኣብ ፍቕራዊ ርክብካ ዘይምርድዳእ ደው ክተብልን ምስ ዝኾነ ሰብ ዘለካ ናይ ምትእምማን ዓቕሚ ክተዕጽፎን ኢኻ። እምበኣር፣ ናብዚ ዓብዪ ናይ ለውጢ ጥበብ ብሓባር ንእቶ። ነዚ ናይ ምስማዕ ክእለት ብዓወት ክንጥቀመሉ ቅድሚ ምጅማርና ግን፣ ነቲ ኩላትና ብዘይፍላጥ እንገብሮ ናይ ወለዶ ጌጋ ክንፈትሖ ኣለና። ሓደ መሪር ክውንነት ክነግረካ። መብዛሕትና ሰባት ክንሰምዕ ከለና ንምርዳእ ኢልና ኣይኮናን ንሰምዕ። እንታይ ደኣ ክንምልሽ ኢልና ኢና ንሰምዕ። እቲ ካልእ ሰብ ክዛረብ ከሎ ኣእምሮኻ ድሮ ናይ ምላሽ ሓሳብ ክሃንጽ ይጅምር። እስቲ ሕሰቦ፣ ንሓደ ሰብ ትምነዮ ሕልሚ ወይ ጸገም ክትነግሮ ከለኻ፣ ገና ሓሳብካ ከይወዳእካ፣ "ኣሃ፣ ኣነ እውን ከምኡ ኣጋጢሙኒ እዩ" ኢሉ ከቋርጸካ ከሎ እንታይ ይስምዓካ? ከም ዘይተረድኣካን ክብሪ ከም ዘይሃበካን እዩ ዝስምዓካ። እዚ ናይ ርክብ ቀታሊ እዩ። ልክዕ ከምቲ ስቴቨን ኮቪ ዝበሎ፣ መብዛሕትኦም ሰባት ክምልሱ ኢሎም እምበር ክርድኡ ኢሎም ኣይሰምዑን እዮም። እዚ ልማድ እዚ ገንዘብካ፣ ዕርክነትካን ኣኽብሮትካን የጥፍኣልካ ኣሎ። እስቲ ነዚ ኣብ ክውንነታዊ ዓለም ዘጋጠመ ንነፍሲ ወከፍና ዓብዪ ትምህርቲ ዝህብ ታሪኽ ንርአ። ኣብ ሓደ ዓብዪ ናይ መኪና መሸጣ ትካል ሓደ ንፉዕ ዝበሃልን ብዛዕባ መኻይን ፍጹም ፍልጠት ዘለዎን ሸያጣይ ነበረ። ሓደ መዓልቲ ሓደ ዓሚል ናብቲ ትካል ኣተወ እሞ ሓንቲ ዓባይ ናይ ስድራ ቤት መኪና ክገዝእ ከም ዝደሊ ነገሮ። እቲ ሸያጣይ እንታይ ገበረ መስለካ? ነቲ ዓሚል ተወሳኺ ዕድል ከይሃበ፣ "እዋይ፣ ትኽክለኛ መረጻ፣ እዛ መኪና እዚኣ እኮ" እናበለ ብዛዕባ እቲ ሞተር፣ ብዛዕባ ናይቲ ፍጥነት፣ ብዛዕባ እቲ ናይ ብሬክ ቴክኖሎጂን ዲጂታል ስክሪንን ን15 ደቂቕ ብማዕበል ቃላት ኣዕለቕለቖ። እቲ ዓሚል ግን ፍሽኽ እናበለ ስቕ ኢሉ ይሰምዖ ነበረ። ኣብ መወዳእታ እቲ ዓሚል፣ "እሺ፣ የቐንየለይ፣ ክሓስበሉ እየ" ኢሉ ካብቲ ሾውሩም ወጺኡ ከደ። ንጽባሒቱ እቲ ዓሚል ካብ ሓደ መወዳድርቲ ናይቲ ሸያጣይ ትካል ልክዕ ነታ መኪና ገዝኣ። እቲ ቀዳማይ ሸያጣይ እዚ ምስ ሰምዐ ኣእምሮኡ ሓመደ፣ ብጣዕሚ ተናደደ። "ብዛዕባ እታ መኪና ካባይ ንላዕሊ ዝፈልጥ የለን፣ ስለምንታይ ካብኣቶም ገዚእኻ?" ኢሉ ነቲ ዓሚል ብቴሌፎን ሓተቶ። እቲ ዓሚል ዝሃቦ መልሲ ግን ኣብ ውሽጢ ልቢ እቲ ሸያጣይ ንዘለኣለም ዝተቐረጸ ነበረ። ከምዚ በሎ፣ "እቲ ካልኣይ ሸያጣይ ነታ መኪና ንምንታይ ከም ዝደለኽዋ ሓቲቱኒ። ኣነ ድማ ቅድሚ 7 ወርሒ ንሕስብቲ በዓልቲ ቤተይን ውሉደይን ብናይ መኪና ሓደጋ ከም ዘጥፋእክዎም፣ ሕጂ ግን ነቶም ዝተረፉ ደቀይ ፍጹም ድሕንነታ ዝተሓለወ መኪና ክገዝኣሎም ከም ዝደሊ ክነግሮ ከለኹ፣ እቲ ሰብ ብልቡ ሰሚዑኒ፣ ምሳይ ሓዚኑ፣ ንደቀይ ዝኸውን ድሕነት ዘለዎ ቦታ ጥራይ ኣርእዩኒ። ንስኻ ግን ማሽን ክትሸጠለይ ጥራይ ኢኻ ደሊኻ፣ ክትሰምዓኒ ግን ኣይደለኻን" በሎ። ርኢኻ፣ እቲ ሸያጣይ ንዓሚል ስለ ዘይሰምዖ፣ እቲ ዓብዪ 1000 ዶላር ዝዋግኡ ሽያጡ ጥራሕ ዘይኮነ፣ እምነት እቲ ሰብ እውን ኣጥፊኡ። ንስኻ እውን ኣብ ህይወትካ፣ ኣብ ስራሕኻ ይኹን ኣብ ፍቕራዊ ርክብካ ከምዚ ዓይነት ከቢድ ዋጋ ከይትኸፍል፣ ሎሚ ነዚ ንጡፍ ምስማዕ ክውንነታዊ እትገብረሎም ሰለስተ ምስጢራዊ መሳርሕታት ክህበካ እየ። ምኽንያቱ ሰባት ፍርያት ወይ ቃላት ኣይኮኑን ዝገዝኡ፣ እቲ ተረዲኡኒ ኣሎ ዝብል እምነት እዮም ዝገዝኡ። እዚ ሕጊ እዚ ንሓለቓኻ፣ ንመጻምድትኻን ንደቅኻን ብማዕረ ይሰርሕ እዩ። እምበኣር ነዚ ከመይ ጌርና ነዕርዮ? ንሰባት ከም ማግኔት እትስሕበሉ ሰለስተ ምስጢራት እንሆ። ቀዳማይ ምስጢር፣ ብምሉእ ኣካልካ ምርካብ እዩ። ኣብዚ ናይ ስክሪን ዓለም ናይ ዓይኒ ርክብካ ፍሉይ ሓይሊ ኣለዎ። ቴሌፎንካ ገጹ ናብ ታሕቲ ጌርካ ብምቕማጥ፣ ቁሩብ ንቕድሚት ደፊእኻ ምስ እትሰምዕ፣ ነቲ ተዛራባይ ናይ ዶፓሚን ዓወት ትህቦ ኣለኻ። ኣብታ ክፍሊ ዘሎ ዝዓበየ ክቡር ሰብ ንሱ ከም ዝኾነ ብዘይ ቃላት ትነግሮ ኣለኻ። እቲ ካልኣይ ምስጢር ድማ ከም መስትያት ምድጋም እዩ። ርእስኻ ጥራሕ ኣይትነቕንቕ። ነቲ ዝበሎ ሓሳብ ጸሚቕካ ብናትካ ቃላት ድገመሉ። ስለዚ እዚ ፕሮጀክት እዚ ልዕሊ ዓቐን ከቢዱካ ኣሎ ማለት እዩ በሎ። እዚ ምስ እትገብር ኣእምሮኡ ዋው፣ እዚ ሰብ እዚ ብሓቂ ተረዲኡኒ ኣሎ ኢሉ ክድምድም ይግደድ። እቲ ሳልሳይ ምስጢር ኣፍ ዘይዓጹ ሕቶታት ምሕታት እዩ። እወ፣ ኣይፋልን ዝብሉ ሕቶታት ምሕታት ደው ኣብል። ኣብ ክንዲ ሕጉስ ዲኻ እትብል፣ ሓደ ፍጹም መዓልቲ ንዓኻ እንታይ ማለት እዩ ኢልካ ሕተት። እዚ ሕቶ እዚ ናይ ኣእምሮና ምስጢር የበራብሮ። ሰባት ብሰንኪ ናትካ ቅኑዕ ሕቶ ብዛዕባ ርእሶም ክዛረቡ ከለዉ፣ ነቲ ዝረኸብዎ ናይ ዕግበት ስምዒት ምስኡ ኣተሓሒዞም እዮም ንዓኻ እዮም ዝፈትዉኻ። እስቲ ደው ኢልና ንሕሰብ። እዚ ናይ ምስማዕ ክእለት ስለምንታይ እዩ ብኸምዚ ዝበለ ሓይሊ ዝሰርሕ? ምኽንያቱ ናይ ደቂ ሰባት ዝዓበየ ጥሜት ናይ ምስማዕን ምርዳእን ባህጊ ስለ ዝኾነ እዩ። ክትሰምዕ ከለኻ እቲ ናይቲ ካሊእ ሰብ ናይ ምክልኻል መንፈስ ይፈርስ። እምነት ብእትዛረቦ ቃላት ዘይኮነስ ንሳቶም ንኽዛረቡ ብእትህቦም ናይ ነጻነት ባይታ እዩ ዝህነጽ። ንስኻ ጥራይ ኣይኮንካን እትሰምዕ ዘለኻ፣ ስምዒታዊ ድልድል ኢኻ እትሃንጽ ዘለኻ። ተፈጥሮ ክልተ እዝንን ሓደ ኣፍን ዝሃበና ብምኽንያት እዩ። ካብቲ እንዛረቦ ዕጽፊ ክንሰምዕ ስለ ዘለና። ሎሚ ሓደ ፈተነ ኣለኒ። ኣብ ዝቕጽል ዕላልካ ሓንቲ እኳ ምኽሪ ከይሃብካ ጥራይ ስማዕ። ሓንቲ ናይ ምድጋም ሓሳብ ተጠቐም። ድሕሪኡ ከመይ ከም ዝተቐበሉኻ ተዓዘብ። ንስኻ መብዛሕትኡ ግዜ ብሉጽ ሰማዒ ኢኻ ወይስ ቀልጢፍካ መልሲ እትህብ ሰብ? ነዚ ሓሳብ እዚ ኣብ ውሽጥኻ መርምሮ። እዚ ናይ ምስማዕ ጥበብ ኣብ ህይወትካ ክሰርሕን ክቕይረካን እንተደሊኻ፣ ካብ ሎሚ ጀሚርካ ተግብሮ። እዝንኻ ክፉት፣ ልብኻ ድማ ድሉው ግበሮ። ሰላምን ቅሳነትን ንዓኻን ንስድራ ቤትካን ይኹን። ነዚ ቪድዮ እዚ እንተፈቲኻዮ፣ ነቲ ናይ ዩቲዩብ ኣልጎሪዝም ንምሕጋዝ ላይክ ብምግባር፣ ከምኡ እውን ነዚ ሓሳብ እዚ ክበጽሖ ንትደሊ ዓርክኻ ሼር ግበር። ከምኡ ድማ ከምዚ ዓይነት ትሕዝቶን ህይወትካ ዝቕይሩን ሓሳባት ብቐጻሊ ክትረክብ እንተ ደኣ ደሊኻ፣ ነዚ ቻናል እዚ ሰብስክራይብ ምግባር ኣይትረስዕ። ሰላም።